Ethiopia is about to hold elections, and Prime Minister Abiy Ahmed's Prosperity Party is widely expected to win. But what then? Ethiopia seems to once again be on a collision course with Eritrea over old and new grievances, including access to the Red Sea. And this time, the conflict could draw in others. The regional powers from the Gulf and the extended Middle East, they all have a vested stake in this conflict. Some of them want one faction or the other to defeat one. Let's take a step back. Ethiopia is one of the world's largest landlocked nations. It lost access to the Red Sea when Eritrea became independent in 1993. Abiy has said his country is in a geographical prison, and in February it got blunter. For Ethiopia, this isn't just about imports and exports. كم تريبو زلهم زي مرجعزي ولا قا مسير ترى كراخب زقبو انت زي حلو ولا حنت زي لاخب نجر انت زي نبرو تميديا أواويوت نابير ترى كلا قبو زخونه يكون international reports قبر زلو زي الجزيرة بلو the economist بلو foreign policy بلو CNN بلو BBC بلو كلاتهم مرجعنا إثيوبيايو أجمعنا إثيوبيا بإثيوبيايو جن أواويوم مسير ترى كلا قبوت ريبورت نخودو زلوهم أجم it's impossible هاي مالتي هذا تمرجع كتجمر استودي لهم بلصقنا كعوت مخانو فلوتيو كندي برسنت كندي منابري وسد ويوا كندي يركب داي كونسي نتوم كالوت كندي يهبام يخول مالت بزحات كم زبلو زلو تمرجع درو بكل منقد كتري خلها سكام انديو سرق كم زلو ضرب على الجوار نتي كنا تدكاتلو زلو زنغرو زلو يزيد دمس تسراريقو تاكيبو خم زلون لومي كم زمرجع دغبر زلو يوم كم سلم برت مرجع قدم تغيرو توجي زلو مخاني يم زنغرو زلو از دما جوار كم زبلو زلو نهلكم مزون تي محتمات تم كادرتات نبي بلصقنا اكيبو نمن نزغبو يبو خم زلون اند ابز غدايزي حدا فتحاوي مرجع يغبرالو إلو زامن سب انتلو بقى انتهي مخنو بلينا نفسه بعل اللوايز بحال زلو كم تريوو زلهم everywhere we go تمرجع فيك مخانو جن تحبرت أفريقيا ني أبي أحمد نمرحان بزوح نجار يقيد كم زلو ويون شفان كقبرو لي فتن كم زلو يزن نجار زلو ولا قوات معربة ميديا بحفشة ولا نيتوبيان بلتقنا كتحنا مزدل انتلو جن بتدقاقامي انتهي مزبلو زلو قال نجار فتحوا نجار ويقال نجار سي مريج أي قبر بمهلاهم تراي شماو كون خلالو تصبغ نجار غيركم كنت قلت لكم زتبه اليوم دمسو again معلت مريج أنا إثيوبيا نعم زملكات قداي أجندة ناتهم كوين كبك إيرترا بتدقاقامي سنتر نايتي زقبر وزلو مرجع بلتقنا مستمرته نبي إيرترا انتاي كقبرخل تكوينات نابقى بحرق قبر زغل كنا منتاي تقولوتات الله إلهم زيادة أبو يوم كفلاسفة زوعلو زلو and sickening كم إيرترا وخين كختري خلها this has nothing to do with إيرترا مرجع أي قبر لودي ما يقبروا نعم زملكات كوينو سلمنتاي أبانا قصهم يقبروا والله ولا ستي مرحنا تومن ناوتات زتوكر يوم زقبر زلو أجندة ناي بحرهم قصالي نعو أمد فايم زركبو زلو أبقنياتنا مرجع أيام زلو security زلو أجمعنا يتهاجر زلو نفسهم زملكات نعتاتهم زملكات قد يكنسوا but they're pushing everything towards نابانا قصهم زدفوا زلوجن ببزح نرلنا كم يرتراوخن كاتري خلا خدمة كتش زمسالك نتي بلسكنا زبلو حكيو نبي يرترا قصو كينات كجبرن لولاو مريت إيرتران بحرن كوسد كم زدل زلو بزح بزي سمعنا لنا مالتي حركاتي ترز بلا انترفيو استجبري أبزع باز قدايز انترينا أب الجزيرة استجبريو أبز سمعوا واحد. I just think that what it could be, and this is really a pessimistic view, is it could be the starting gun for a major conflict across the whole of the region. That is the most worrying thing. Prime Minister Abiy has said that he wants to have access to the sea. That means taking back the ports of Massawa or Assab, which are in Eritrea and are internationally recognized as being part of Eritrea. But if he's going to go down that route, there's sure to be a war. And the other problem is that there's also suggestions and quite good evidence, I think, of Prime Minister Abiy being involved in the Sudanese civil war, backing the RSF and allowing the UAE to put weapons and training through bases in Western Ethiopia. Now, مارتين بلاوتي بحال زغازيتኛ እዩ ብዛዕባ ኤርትራ ዘሎ መርገጽ ዘረባ የድልዮን እዩ ኣብ ኤርትራ رجيم تشنج نكلولو ليت معلت اندصل اندسرحن እዩ እሱ ገዲፍካ ሓንቲ ነገር ጽብቕትላት
نستفلا أجنداناتو حنت بغتلاتو نقول نجار أسألين كده مرأي أبزي international media كزارب كله عدل ترغيبه إيرترا أفدق بحرة لولاوي مريتن بحرنا إيرترا مخانو مبال زد ليه كوننجن نعور جيتهم نسو كم زي اللي جيرام زاربو غازيتني هاد بزحات سلازراقو يزبلك ترجمون له بزحات غازيتني هاتن إكسبرت نايكرنا أفريقيا زبالو إيرترا international حق تخبيرو لولاوناتنا تكدفار كم زي يقول هاي زاربوني أبي أحمد كم زي دلي بس حزب السلو زلهم دما يردعك قال ملا نابلو نتنا عبز قبرو زلو عندنا كشفنوا له زفتن لهم انت وحده عبزو زي كريو خلو خانه إيرترا لولاو مريتا كدفار يقبوني برقت أبي أحمد قبرو زلو عندنا مخاني زنقر of course كاب حنت مثلا لا بزح زي أب خمس مدرخ نتكمل سبار طواي ساعات وي تبلاش ساعاتنا مع تكلت زي تغكل جزيت نقرك هذا نينغو هذا نيمشت تسعات تغكل تنقرك وانا ابتت طويلات اللي زلا ساعات او مبصحه سلازيتر بقايه كلت جزي كابتن سنه 4 ساعات كلت جزي ترى تغكل حبريتا يب تبلكم صبوك يمسلكم بزخونه قد ابي احمد نبي إيرترا خبر زغل عندنا برقص ناب كينات كوسديو معناته حسب يكون باصع لولاوي مريت إيرترايو علم لخاوي حق دما بزب ني إيرترا بحيلي يكون بخالك توزدلو تخل من قد يبلكا إلا كوينات غيركا كبيت كوينات تقبرت زي كوينكا نعو غيركا دما كتعوات تخلي خاز بحال يلن كاليتي كالو زي بلوا نسو زبالاون تخونه انتهي بلالو بلصقنا ابتعت ابي اب غداي السودان ون تخونه ابت كوينات حماق أجندة حيزو ساتف زلوا أبغون دعم سريع كوينو أبكينات ناي السودان ون حماق إيد حيزو زبقة زلوا سلزي نتزوبا عمر باش عبقد زلوا مخانون ولا بقات مرجع تبغضوا قولوا تبلك ولا بقات ميتون الوقت مرجع زي مرجع يكون نيلو أبزياون he has said something that's why نبلسقنا كادرات أوي كل سميع الله أوي كم يجيرو خمسي بالناس foregone conclusion, and if so, why is that? Well, I'm afraid it is, and it's a very sad situation. I mean, a country with as great a history as Ethiopia should not have an exercise like this. This is just another one of those exercises in legitimacy, which happen regularly in Africa, places like Rwanda, Equatorial Guinea. They hold these, but we all know before they begin who's going to win, and that's not a democracy. Democracy is only democracy when you know you can lose, and I'm afraid we know who's going to win. Mitsune, as بحفشة انت يوزبل زلو زي ديمقراطية مرجع يكونن سلزي زي ناتوين حبو كالا يدما إثيوبيا عبا هاجريو عبا هاجر ندعو قينو قروب كابو تتصبيو نقراتون كل يقبع إذا هاجر زغن شماو عبنبر عبتك باري عبايتا نعب هاجر زنس عبار بحريات يبولون يبلالو زي مرجع نريو زلنا شماو مرجع يو من كم زعوات صبو يرنا نفلت بلتقنا نابنك عواتيو أن زي ديمقراسي الكادما شم ديمقراطي زي مصياق يزبل زلو حدو عطيخا صبو زخونه مرجع مغباري انت زي لدما صقخا حسكا ملايون حدا صبو نغير يبلالو كوينو تريفو ግን እዚ ዲሞክራሲያዊ ምርጫ እዩ ኢልካ ምዝራብ ነውሪ ጥራይ ክኸውን ዘለዎ ይዝብል ዘሎ ተኸክል ድማ የስ ኢትዮጵያ ድሌቶም ክገብሩ ክልዮም ኣነ በዛናተይ መርገፅናተይ ብልፅግና ብዘይ ምርጫ እንተቐፂሉ እውን ሃገሮም እያ ኢትዮጵያውያን ንብልፅግና ክቃወሞ ከለዉ ኢና ሪፖርት ገብር ዘለና ኣነ ከም ኤርትራዊ ኣብይ ኣሕመድ ከንዲ ወሬቨር ይቦን ከም ዘለዎ ይቐፅል It's not أنا أبتحجر يلخو حجري ونا يكونت yes أنا زك أوم زلخو ديمقراطية قبر الله الكاغن كتتعلنا عيتفت don't play with our conscience استي أمور ده إذا سبات يمسوات زي ديمقراطية وكم زي كونن رلنا نسمع لنا أنا بزي مرجع نجوز كونين دعيلكا إثيوبيان ترى إثيوبيان زملكت قداي السعودية نجوز لزلوا أف السعودية زلوا نجوز أنصار كانوا زهرب لي لنا زي أبجوبت استقبل مرجع تذكرني مرجع يكون لكن نجوبتاويان زملكت أبو غانا مرجع تخايدو مسبين يقتل له فاين أنا نتوم زبي كسبت عم تقبر لهم زلخ أي قد سنة أبزو أنا زي ديمقراطي بال كله أتجيماتو أبز فيديو زي أبز channel زي قد علي رأيكم سلو زلخو سكام مخانون صوتا مخانون رأي إتي أبلع لدمت سلو نرب حانا هزبي يسرح دو نتزبي يربح دو سلام كم زنبرن معبالن قسقاسن يمسعلو دو بقى رايحن كنت يكون وصل لكم إذا زي ما ترى أنت عينت رجع هاجر كم حدا كامبانيو أبت كامبان وي كم حدا كلب غير كونسلو الكلب هذا ما راح يعبر بعد عمد يصغير ولا اسرع عمد أوي قبرالو أقدر يكون وتصيت يا مسؤول يمسني معك أنا كونزلو أجيت من رجع سبد فتوى تاي وتصيت يا مسن ده روين ما راح كتعليه سلزق لك زيادة راح تصبغنا يتمرجع زبان هذا ما راح قبل على ما تصبغ وتصيت ده يمتي كنت كيرو عدل سلزبا كامبر نوع علي خاك عاوز بلز كتمزيد خاي تمسن جارانتي يلا
ወይ እውን እቲ ዝመጽእ ካብቲ ቅድሚኡ ዝነበረ ሓይሽን እውን ጋራንቲ የለን ግን እታ ምርጫ ትበሃል እታ እንኮ ጽቡቕናታ ሕማቕ ንዝገብር ዘሎ ከኣልየልካ ስለ ዝኽእል እዩ ሕማቕናታ ድማ ጽቡቕ ንዝገብር ዘሎ እውን ከኣልየልካ ኾን እዩ that's ክልቲኡ ሳይድ ማለት እዩ so ዕድለኛ እንተር ኮይንካ ጥዑይ መራሒ ክበካ ክኽእል ኣለዎ ዲሞክራሲ ክሰርሕ ተኮይኑ ድማ እቲ ዲሞክራሲያዊ ምርጫ ዘይኮነ ኢንስቲትዩሽንስ ክህልሎ ቅድሚኡ ንቕሓት ክህልሎ ህዝቢ ክነቅሕ ክኽእል ኣሎ ዝለዓለ ደረጃ ንቕሓት ክበፅሕ ኣሎ ካልኣይ ድማ ኢንስቲትዩሽንስ ሓያላ ዝኾኑ ትካላት ክህልው ክኽእሎም ነቲ ሃገር ካብ ሓደ ናብ ሓደ ከሰጋግርዎ ዝኽእሉ እሱ እንተዘይብልካ ብዘይ ንሱ ኩሉ እቲ ዝግበር ካልእ ኤክሰርሳይስስ ሻም ኤክሰርሳይስ እዩ ዝበሃል እቲ ዝቕፅል ዝብሎ ዘሎ ስምዕዎ ድሓን I understand that there are dozens of opposition parties in Ethiopia, but the opposition. ነዚያ ቅድሚ ምስማዕና እትተዓዛቢ ኣካል ናይ ሕብረት ኣፍሪካ ተባሂሉ ኣትዩ ዘሎ ዝበሎ እስከ ስምዑ This will set the exemplary note for the continent as a whole, its democracy. Well, like I said before, and I repeat again, the African Union stands for democratic principles, the ability of our citizens on the continent to freely and openly elect leaders of their choice. So consequently, a successful democratic process here will also have a resounding effect across the continent and send out the ጀናይ ኢትዮጵያ ፀገም ኮይንዎ ዘሎ ነቲ ሕብረት ኣፍሪካ ተዋረድ ስለ ዝበሎ ኣብ ኢኳቶሪያል ጊኒ ዝግበር ምርጫ ወይ እውን ኣብ ዛምቢያ ዝካየድ ምርጫ ወይ እውን ኣብ ናይጀርያ ዝካየድ ምርጫ ፍትሓዊ ወይ ትክክለኛ ኣይኮነን ግን እንተወሓደ ኣብ ሓንቲ ሃገር እዩ ዝካየድ ዘሎ ናይ ኢትዮጵያ ምርጫ ግን which is the ዝሕዝን ክፋሉ ዝብልዎ ሕብረት ኣፍሪቃዊ ምህላው እዩ so እንተወሓደ ንኣብነት ብዙሓት ይብሉ ሕብረት ኣፍሪካ እዚ ኬንያ ክኸውን ነይሩ ይብሉ ዋይ እንተወሓደ ዝሓሸ ምርጫ ዘለዋ ኬንያ እዮም ይብሉ ዝሓሸ ምርጫዊ ኤክስፒሪየንስ ዘለዋ ሃገር ኬንያ so እንተወሓደ ሕብረት ኣፍሪካ ሲ ምርጫ ናቱ ሲ ደሓን ዝኾነ ዝካየድ ዲሞክራሲ ስለ ዝሰብኽ እቲ ንሱ ዘለዎ ሃገር ሓደ ወራራት ዘይገብር ፀገም ዘይፈጥር ጆኖሳይድ ዘይፍፅም ህዝቡ ብድሮና ዘይቃትል እንተዝኸውን ኣብ ልዕሊኡ ድማ እቲ ናይ ዲሞክራሲያዊ ኣካይዳ ናፅ ሓሳብካ ምግላፅ ገለ መለ ዝሓሸ ክኸውን ምተገብአ ኣብቲ ንስኻ ትቕመጠሉ ዘለካ ፅቡቕ ነገር ዘየለ ኣብ ካልእ ታልካ ክሰብኽ ስለዚ እቲ ፍሽረት ናይ ኢጋድ ኢልካ ከምኡ ናይ ሕብረት ኣፍሪካ ብመሰረቱ እቲ ሳቶም ተዓቂቦምሉ ዘለዎ ሃገር እቲ ዝኸፈ ሃገር ብምዃኑ እዩ ሃገራት ዝወርር ውግእ ዝጅምር ናይ ካልኦት ውግኣት ዘዕገርግር ዘይመሬቱ ቻርተር ናይ ሕብረት ኣፍሪካ ጥሒሱ ልኡላዊ መሬት ናይ ካልእ ሃገር ብሓይሊ ክወስድ ዝሓስብ ኣብ ልዕሊኡ ድማ ዲሞክራሲያዊ ምርጫ ይገብር ኣለኹ እናበለ ድማ ዘይከውን ነገር ክገብር ዝፍትን ኣብቲ ሃገር እትያ ኮፍ ኢሎም ስለ ዘለዎ እዩ ከይፈተው ድማ ነቲ ሃገር ካብ መጻድቁሉ ከም ዝትሪእዎ ዘለኹም እቲ ምርጫ ፍትሓዊ ንምምሳል ተዓዛቢ ሕብረት ኣፍሪካ ኢጋድን ተባሂሎም እዮም ዝኸዱ ዘለዉ ክልቲኦም ድማ ኣብ ሓደ ብያቲ ምስ ኣቢ ዝበልዑ እዮም ካልሰይምቲ ኣምባሳደር ናይ ኣሜሪካ ስለዚ ኣብይ ኣሕመድ ንሰለስቲኦም ቤላ ገይሩ ሒዝዎም እዩ ቤላ ገይሩ ሕብረት ኣፍሪካ ናይ ኬንያ ናይ ጅቡቲ ሚኒስትር ጉዳያት ወፃኢ ዝነበረ እዩ ስለዚ ንጅቡቲ ክሳብ ዘዕገብካ እሱ ጎንኻ ኣሎ ናይ ኢጋድ ኦፍኮርስ ኣብ ጅቡ ዘሎ ኢና ኣቢ እቲ ናይ ኣሜሪካ ኤርቪን ማሲንጋ እውን እንተኾነ ምስ ኣቢ ኣዝዩ ጥቡቕ ዝኾነ ዝምድናን ምቾት ከም ዝሕልፍ እዩ ዝገብሮ ዘሎ ኢሎም ስለዚ ነዚኣቶም ቤላ ገይሩ ስለዝሓዞም ኩላቶም ያ ግሪን ላይት ክብዎ እዮም whatever the corruption level the ስርቂ ካልእ ዝኾነ ይሃሉ ተቐባልነት ከም ዝረክብ ክገብርዎ እዮም ብሓፈሻ ነቶም ዝቃወምዎ ዘለዉ ነዚኣቶም እቶም ተቃወምቲ ናይ ኢትዮጵያ ተሪር ዝኾነ መልእኽቲ ሰዲዶምሉ ነይሮም እዮም ኣብዚ ስምዑ Union must not legitimize a sham election held amid war and repression. The African Union, AU, was established to promote democracy, human rights, peace, and good governance across Africa. Yet its decision to deploy an election observation mission to Ethiopia, lending legitimacy to a sham electoral process, taking place amid war in the Amhara region. ከም ትሪእዎ ዘለኹም ሕብረት ኣፍሪካ ነቲ ዘለዎ ሽምን ክብርን ዘይምጥን ተግባራት ይገብር ከም ዘሎ እዮም እዞም ኣምሓራ አንድነት ዝበሃሉ ብዙሓት ካልኦት ናይ ኣምሓራ ትካላት እውን ተሪር ዝኾነ ክሲ ዘቕርቡ ዘለዉ እዚ ማለት ድማ ሕብረት ኣፍሪካ በቲ ዘለዎ ክሬዲቢሊቲ በቲ ዘለዎ ሽምን ዝናን ይቋመር ከም ዘሎ እዮም ዝነግሩ ዘለዉ ምክንያቱ EU is heavily criticized for deploying an election observation mission in Ethiopia, an action viewed as endorsing a sham election and providing a legal cover to an authoritarian regime. بحفشة ኣብ ኢትዮጵያ እቲ ምርጫ ኣብ ክልል ኦሮሚያ ብትክክል ክፍፀም ከም ዘይክል ኣብ ክልል ኣምሓራ ብትክክል ክፍፀም ከም ዘይክል ትግራይ ድማ ጠቕላላ ምርጫ ከም ዘይካየድ እናፈለጡ ከለዉ ተቐባልነት ንኽረክብ ቤላ ዝኾነ ሽፋንን ድጋፍን ይገብሩሉ ከም ዘለዉ እዮም ዝርዩ ብፍላይ ተወላዶ ናይ ኣምሓራ ናይ ፋኖን ይሕዝኑ ኸዮም ዳርጋ እቲ ሚድያ ናይ ዓለም ከዲዕዎም እዩ ከዲዕዎም ናይ ትግራይ እንተኾነ ኣብቲ ግዜ ኩናት ዳርጋ ሚድያ ናይ ዓለም ኣብ ጎኖም እዩ ነይሩ
نزنا يا محرقن تغلال لك كدعوة متبدلهم يوم كم تري وزلهم سيفيا humanitarian war كويناتن عقرقرن عبر سيفيل أبز كادو لزلو عبر أفريقيا نتي فيك زخنا من رجع زنبرة بارتي زنبرة منقسي كم زلو نقاط نزجبر زخنا يكون لوط كم زهلو زخنا يكون لوط ناي بوليس كم زهلو نزجبر شماوي ناقبر خلو إذا أكل شفانك بخلو ساكن دي تكونتات تتحايزهم بحماق يخدو خمس زلو نسلس عام زغطل أبكر لهم حراز زغطل زلو كينات كسب حجي كسع كندي سيفيلاويان توديهم كم زلون أزيب زو حزب تفناقيل خم زلون كسب 5 مليون زغون هسانات كابت مرتوات أي كوينهم عددات ميتن كال قبلنا يكوناتهم كوينهم كم زلو يوم زنقر زلو زدما أتي منجس إثيوبيا زخون يكون حلفنا تقول زولي تخا أي كالن حبرة أفريقيا يكون يقدما زخون يكون كزاربون أي كالون لذي أب لت أثرت حمشته ورح حمشته مالتيو سراشنشن لمكن انستيتيوت فور جينوسايد هذا تكالنا جينوسايد أبستزارب اللون تقونه هذا بزعب جينوسايد بس قبل تكال the state sponsored أكلم حراز قبرزو لو بحجر درجة systemic زخونه ناي هلكيت سجونتات كوسات كم سنن كم زلون جليس نيرو كمون نتي 7 مسألات ناي تزبي حما يقبر كم زلون الديمقراطي كم مسار هنا كوينات تتكيم كادما نتمنجستي أفلطو نخركبن زنا نخركبن زقبر زلون أي بحق زحزني نابلي يخسر لوجن again they have there's a lot of problems أبزيكن كم تزدل لدما ولا حتى يرغبي اللون دقاف يرغبي اللون أبي أحمد دما نعتاتهم زملكات استزاربون يروبزي كيف بمتوت ميكوترو بومبوش بيكتما قصل لك نورنال سو የራሱን ወገን የራሱን ወንድም ማን ላይ እንደሚያርፍ ሳያቅ እንደረበሽኩ ለማለት ብቻ ከሆነ ሀገር የተላከለትን ቦምብ ይዞ በየከተማው መሄድ ይሄ ጤነኛ የትግል ስልት አይደለም። ያ ቦምብ ልጅህን፣ እናትህን፣ ወንድምህን፣ እህትህን ሊገል ይችላል። ጠላት ላይ የሚያርፍ አይደለም። ቦምብ ሁለት ጠላትና ወዳጅ ተብሎ በተለዩ ኃይሎች ድንበር ተለይቶ የምትወራወረው ጉዳይ እንጂ ማህበረሰብ ውስጥ ኳስ የሚጫወት ሰው ውስጥ ምርጫ የሚያደርግ ሰው ውስጥ የምትገባው ጉዳይ አይደለም። ምርጫው كم تري وزلهم نبلت قلنا مراحيو بميت زي يكونوا تقاومتي نزم الرجعناتنا كابتن تاريخاويان صلاتنا بستواه بومبان تلوخون نزم الرجعناتنا كبلاشو بزح نجار يوم زقبرو زلو زحزن يوم معلتم الرجع نهزبي سلام كمرز دل زلو 5 مقبار زحزن تكباريو بومباتات مسألات دوب سجير كتواقع على مراوش تزبخات قبر قلي كونن لا يزبل زلو أب عدو ما بقول عدو بشاشا خيدو أزقبرهم رجعين عن رزلنا again it's whatever they do أبعدهم كسب زخونة I don't have كسب كنو criticize قبري كلني تزقبرون زبلون أكايدايو يزبل زلو نابنت أم حروسي مست أبعدهم زقبر زلو كينات نزم الرجعزي أين دقفوني نانس أرينا قبل خلوسي كم يجري باندانا يدقت له خزلو يزبلهم زلو حركاس أبعدو بومباتات سدد درونات سدد سراويت بكفله سراويتات زقصر سراويت سدد تانكتات سدد نسود يكونن كم يجري نخالوت زق فصلو أنا جن حنت تجر من لا ثم نايزوم مرحتنا أفريقيا كره خلوسي جبتي رينا نزرينا نا يوغندا رينا كلهم كره لنا I know صبوق يوم يوم زفلت تذكر إني عم رجع كايدو خمسة اللوجن أي حفرون ديوم أبقى مكالوت تثبيتات كقد ما راح تقرب خلوسي اتسيز جبر زولو فيك مخالنا فلوتسي نبي حكي بوليتيكا نياخد كونا بافريكاسي ما رأس حفرت بهذه بالكات كون كلا لك أخوي نسمعن that's why سكفتان حفرت نزل لك أتوقين كبوليتيكا مكسات هاي تخلنا it's just wait تخك لأني أنا قرك تجبري خاويون أبتو بوليتيكا نكيت ساتفون زعك في نجار كخون خلي بحفشة just careless كت كون كتكلم لك I mean everybody knows زعب زجبر زولوسي تخك لأني أمريكا كم زي كونه جن he pretends like تخك لأني أمريكا يجبر كم زولو show you كله and حنت نجار جن كنجركم there is one thing بلتقنا نتفاعل تديون لمعاتو زت كمال زول تكتيك ገንዘብ ኣብ ሚድያ ኣፍሲስዎ ዘሎ ማን I don't understand ኣብ ሚድያ እንድየ ዘለኹ ግን ከምዚ ናይ ኣቢ ኣብ ሚድያ ገንዘብ ዘፍስስ ሰብ ርኤ ኣለኹና ላይክ በቃ ከፀለካ ዝደለ ዓይነት ካምፔይን እዩ ዝግበር ዘሎ ብዝሒ ማለት እየ ፅባቐ ዘይኮነሲ ብዝሒ
قالوا BAI قالوا بغازيتنيات بقى مرجع يكادلو جوار كويل way why is he pretending this much له we all know بلصقنا كعوات مخانو ودو زخنا مرجع مخانو فليتنا لنا انتاي نمر عايو كسع كندزي زنفح زلو يلو like man cool down رقبل مالسي تمرجع ودو you we know you're gonna نتيجة ليكا كرسي كتروغ بيخا زوادا دركا كان يلن سيريس زغنم ساقة تودا ديرو كرسي خمنت لكا زغلا كان يلن سلازي why this much اقرقر كتقبر تفتن بفلاي دما ابت ميديا زقبر زولو صوتا خمان سحاق تقتلن زرابات زاري بنيرو some kind of presentation done by Sisai Tola, the deputy of the National Intelligence, talking about the election, and I found it a bit triggering. Honestly, you know, he was sort of like giving a lecture to members of his organization, or I'm not quite sure about the scene, but he was talking about the four purposes of why this election is important. So this is the first time, I think, even by our own experience, that we have seen such a higher level intelligence officer weighing in on an election. So I'm just saying this to reinforce your argument about. Remember his boss, Redwan Hussein, is chairing the media board or something. Yeah, he's board of directors of the media, the Ethiopian Media Authority. Yeah. Have you ever heard in any word where the head, the chief spy oversees the media? I mean, you know, we cried about the EPRD people. But let alone Getachew Asafa lead a media entity, we will never saw him his face. We know he was. Times زارب زلو مسيركم it's crazy كويت كنتاتنا يا عبي فتير وزلو انتي بلو اتي ميديا نايت هاجر زي تأدنا باجت فسيسوهم زلو زا غازيتنيا بتدقاقام غاليزا إثيوبيا industrial level ناي ميديا كامبين يقبركم زلو أبي نبحر زملكات بفلا إلا نبي إرترا زتك عز قبرو زلو متكعتي بكل درجة لقهم مشيتنا مع شدش شوات فيديوهات نقبر إلا كل فيديو جيراني رمس حدا مس بروفيسور هزكيلي مثلا أبزم سيالكم نيرة كالاي انتهي بلو أب تاريخ ترى زي فلتا بإثيوبيا أب عالم ترى زي فلتنا نرزلنا إلو ات ميديا بمنيو زم حضر زليلهم بحلافنا يسلينا يتعقر ناس هاجر ميديا لأن كتبنا دعرقينكا بنا يسلينا يتهاجر تحلوان تلغا تودي زلي تصوتها سلينا يتهاجر نسو accountability بميديا ميديا يكوكو عصروز قبان دحر بزعبا ميديا اختزارب كوين كايبلو أبزقنا تميديا زكو عصروز زلو سليا عمر ببيع بومبر نايتي زلو ناي ميديا حلافي رضوان حسين يميلو بالو بزعق زي هم بزع ميديا لان كان ست انا هيوم كان نيو فيديو تاع لان تاريخ جزين تاريخ بغم سالكم انتين مالتيو اب غزي يهادق يلو زون يهادق اب مفراسنا يهادق اب تراز نبرو جوار اب تناي قيرو منقسقاس جيتاچو اسفاي نير ناي سلي حلافي اب لميديا نقرب ايكونوم ميديا ركباي نبرون يلو ني هادك نقاوم كلنا زنبرنا يكونتات اثيوبيان يلو لومن سماي مدرن في اللي يزلو أجزي هذا إثيوبيا صبغ زخانة فاون صبغ زخانة كايدا نيروا مزحجي أب جيروا زلوا كايدا أختري خلّ خيل كل نجار لومي أبي أبيزر ليبل بعفشة نزاز ربازي كانت تواسي كابون اللي على الجليس وهم زلوا كريكمي it's incredible زبلوا زلوا كنا تختري خيل He was a ghost. I remember when, during, I think soon after I became to power, where there were these very prominent memes that the memes of ghosts were named after Getachew Asafa because nobody knew his face. We only knew his reputation. And so these ghost memes were so funny. Anyhow, and I wanted to really بعفشة أبجزي هادق ات حلفنا يسليا زنبرة يمست ميديا ركباي نبرون أبزوان زكن ات ميديا بتنا يسليا مرببات زحلو زلو يسلزا بإثيوبيا ناس ميديا لنا بلا بلا معاد أبي أحمد تايلي زعمل سكت ميديا أنت بزح كاس ناس أزلو خينك سمعوا غلي تزبيب نا أبي أحمد ما ينسد كمين just to give so much information نتزبي نقل يوم نابنت أبتنا من الشانلات هل لما بستفل عليه تيك توك أكاونت تتزاربهم ناس ميديا كم زلوا سبك أمن خليه زبل أمنتي زلوا but he understands one thing حقا حصوتنا بعالم يلا بميديا أبزح كاس زارب قالوا نسي كم حق الشيء طب عالم تردي ولا زا جيم ديا I'm really sorry he understands this فتيخات سليخة أبي أحمد نزا جيم ديا تردي وكم زلوا كتفلتقت كلكم تاي مالتي بزي قدس انتهي تقبر لغبايتا عند حر نجر أبزح كات زارب قالوا ببس عند حرجير كايو
أبزع بوتات ما سبتري ونا يمأمان تخلله زي معربة عالم كل الميدياتات بوحدات هبتمات أيهودي زونني لناكو كن كان محر بزحي الناس أصغينهم بب وينهم زارويد مثلا قبل على كن وانهم هذي أبدا ما بعاقمنا تهاجر قبل علي بس اللي أنا تجير تقصى زيرو أفتحت كن ما أنت أو تفتير له إن هذا زي أنصار هتحد زاروي مسلو تلا ما جنا مودة هذا purpose يوم زي قالوا ስለዚህ እንተ ወሓደነት ህዝቢ ኢትዮጵያ ኣብ ምድንጋር ዓቢ ተራ ኣለዎ ግን of course ነቲ ነገር ቅድሚ ዓቢ ዝፈልጥዎ ነገራት ድማ እቲ ኩነታት ኣብ ከሎ ብርሂሎም ኣሎ ማለት እዩ ሰው ሓንቲ ዘረባ እዚኣ ከስማዓኩም ባገረ ጉዳይ ነዚ እንትናችን እኮ ምንድን ነው መሰለህ ይሄ ኢንሴኪዩር የመሆን ነገር የምር እንደ ለምሳሌ የደርግ ጊዜ ምናምን መንግስት ሲወድቅ ያ ጦርነት እያለ ያ ምናምን እያለ እኔ መንግስት 83 ላይ የሰባተኛ ክፍል ተማሪ ነበርኩኝ ግንቦት ላይ ነው ግንቦት መጨረሻ ላይ 15 16 ምናምን መንጌ ከሄደ በኋላ ከተማ ውስጥ ሲተኮስ የሰማሁት ሽጉጥ ሲተኮስ የሰማሁት ማለት ነው እንግሊዝ ኤምባሲ ነው ተወልጄ ያደግኩት ሽጉጥ ሲል የሰማሁት የዛን ጊዜ ነው ከሄደ በኋላ ሶ ኢቭን ስርዓቱ እንኳን እየፈረሰ እያለ አገር እንደማይፈርስ የሆነ አይነት መረጋጋት እንዳለ ፊል ታደርጋለህ እርግጠኛ ዘረባ ናይ በሐቅ አስተውዒሉ ዕምቆት ዘሎ ዘረባ ይተዛረብ ዘሎ ከም ኢትዮጵያው ማለት እዩ ኢትዮጵያ ብዙሕ ግዜ ክትፈርስ ርኢና ኢና ይብላሉ this is very important ተዕዝብቲ እዩ ኢትዮጵያ ብዙሕ ግዜ ክትፈርስ ርኢና ኣለና መንግስቱ ሃይለ ማርያም ካድም ከሎ ኢትዮጵያ ሲ ዝዓበየ ስዕረ ዘጋጠማ ሽዑ ነይሩ ሰራዊታ ፋሕ ዝበለሉ ኩሉ ነገር ማለት እዩ ግንቦት ከባቢ ኢሉ ኣነ ኣብ ከባቢ ኤምባሲና እንግሊዝ ያውን የርገዛውተ ኢሉ ሸብዓይ ክፍሊ ይምሃር ነይረ ሽዑ መንግስቱ ሲ ኣብዚ ኩሉ ውግእ ተዋጊኡ ክሰዓር ከሎ እሞ ንሃገር ገዲፉ ክሃድም ከሎ ኢሉ ኣነ ተኽሲ ኣብቲ ግንቦት መንግስቱ ሃዲሙ ድሕሪ ዝተወሰነ ግዜ ናደ በዓልቲ ተኽሲ ሽዑ ሰሚዐ ኢሉ ናይ ሽጉጥ ተኽሲ ሰሚዐ ኢሉ ሃገር ሙሉእ እናፈረሰ ከሎ ፀጥታ ናይቲ ሃገር ዝሓለወ ነይሩ ኢትዮጵያ ትፈርስ ኣላ ዝብል ገምጋም ኣይነበረናን ኢሉ ናው እንታይ ክብል ይደብፃ ዘሎ ተዘረባራይዎ ሎሚ አባይ በጽሕና ለና ንቀበል ኢሉ አለ ከሆነ ወገን የበሰለ የሆነ ነገር ታያለ ከዛ በኋላ በመለስም ጊዜ በቃ አትሊስት እንትን ያረጋናል ግን እንደ ሀገር ኤግዚስት ማድረግ ላይ ምናምን እኮ ፈርታ አታውቅም ውጭ ሀገር ሄዶ የመኖር ሀሳብ በፍጹም ኖሮኝ አያውቅም ፎር ዘ ፈርስት ታይም ልጆቼ ሴፍ ናቸው እዚህ መኖራቸው ምናምን ማለት ጀመርኩኝ ይሄ የኢንሴኪዩሪቲ በጣም ከባድ ነው የሆነ ሰው ድንገት መጥቶ ሊገልህ እንደሚችል ማወቅ ታለንታይ ብላሎ ኣብ ግዜ መለስውን እንትኾነ ስርዓት ከምዚ ድዩ ዳና ንብል ነርና እምበር ሃገር ክትፈርስ እያ ዝብል ሓሳብ መፂና ይፈልጥን ኢሉ ኣብቲ ግዜ እትውን እንትኾነ ወላ ኣብ ግዜ ዝኩሉ ናይ ፌደራል ደገሎ ተብላ ኢትዮጵያ ክትፈርስ እያ ዝብል ሓሳብ ኣይነበረ ምክንያቱ ከምዚ ሕጂ ንሪዮ ዘለና ብዘርከብካዮ ብረት ሒዙ ኣብ ካልእ ክፋል ናይታ ቪድዮ እንታይ ይብል ከመይ ሰሚዕኩም ኢኹም 100 ሰመይቶም ተሰሚዕካ ወይ 10 ሰመይቶም ተሰሚዕካ ሎማ ይትገደሰሉን ይኽእልካ እቲ ምድንጋፅ ከማን ተራ ኣለዎ መማት ኣብዛ ዓዲ ኣብዚ እዋን እዚ ኖርማሊ ብረት ሒዙ በዚ ቀቲሎም እንድሕር ኢልካስ ዋ ታይዳ 5 ጥራይ ቀቲሎም ኣቐዲሞም ድዮም ነጊሮሞም ሃዲሞም ኮይኖም ገለያኻ ትብል ኢሉ ማር እቲ ምቅትታል ኣብዛ ዓዲ ንቡር ኮይኑ ኣሎ ኢሉ ሕጂ ድማ ንመጀመርያ ኣብ ሂወተይ ኣነ ካብ ስደት ዝበሃል ሓሲበ የፈልጥኒ ሕጂ ግን ደቀይ ሴፍ ድዮም ስድራይ ሴፍ ድዮም ኣሲ ማንም ሰብ መፅኡ ቀትለካ ከም ዝኽእል እቲ ኢንሴኪዩሪቲ ሲ ዳርጋ ኣዝዩ ሓደገኛ ደረጃ ኢና በፂሕና ዘለና እናበለ ይዛረብ ስለዚ ነታ ኢትዮጵያ በዓል ፕሮፌሰር መሓመድ ሓሰን እዛ ሃገር ኣፍሪስዋ በቲንዋ ክብሉ ከሎ ስናት ፎር ናቲንግ ካብ ኩሉ ፅላት ናይቲ ህዝቢ ንሰምዖ ዘለና ብፍላይ ካብቶም ኣስተውዒሎም ክዛረቡ ዝኽእሉ ኣብ ሓደ ዓይነት መደምደምታ እዮም ዝመፁ ዝኾነ ሰማጭ about this shit በዚሕና እንዲሁ ግን it is what it is በዚያ ጌርና ጥራይ ነታ ጉዳይ ክነዓጽዋ ንኽእል ኢና ይካሄዳል ተብሏል ያሉን መረጃዎች እንደሚያሳዩት ከሆነ በአማራ ክልል ቆጠራው ተጠናቆ ሙሉ በሙሉ ብልጽግና አሸንፎ ኮሮጆ ወደ ፌደራል መንግስት አዲስ አበባ ተልቋል የአማራ ክልል ምርጫ በር ተዘግቶ ብልጽግናዎች ራሳቸው ኮሮጆ ጠቅጥቀው የጨረሱት ጉዳይ ነው ነገ ለሴሬሞኒ ነው ምርጫ ተካሄደ ለማለት የተወሰኑ ፎቶግራፎች ይነሳሉ ከዛ አለፈ ምንም ነገር አይከናወንም በአማራ ክልል እንደዛ ነው የሰማነው መረጃ ያገኘነው የተለያዩ ምስክርነቶችም የሚያረጋግጡት እስቲ ዋዜማ ላይ ነው ያለነው ፕሮፌሰር መሐመድ ምን ማለት ይቻላል እቲ ምርጫ ንሕና ከም ንሰምዖ ዘለና ይብለሎ ሲሳይ መሳይ ሶሪ ኦልሬዲ ተወዲዩ ዘሎ እዩ
ፀብፃባት ወረቃቅቶም ኣኪቦም ዘለዉ እዮም ጀስት ፅምብል ናይቲ ዝግበር ፌክ ዝኾነ ምርጫ ንኸምስሉ እዮም ወረቃቅቲ ከዝግርግሑ ክውዕሉ እምበር እቲ ውፅኢት ደለይዎ ቀደም ወሲዶም እዮም ዘለዉ ከይገበሩ ባዕሎም ከም ዝተገበረ ፈሪሞም ባዕሎም ሃሪሞም ብሽምቲ ሰብቲ ናይቶም ነባር ናይቲ ከተማ ክስቶ ከይፈለጠ ንሱ ከም ዘድመፀ ገይሮም ማሕተሞም ገይሮም ወሲዶሞ ዘለዉ እዮም እዚ ንሪኦ ዘለና ሳክት ንኸተምስል ዝግበር ዘሎ ኩነታት ምዃኑን ክልቲኦም ድማ ዋላ ፕሮፌሰር መሓመድ ሓሰን እውን ተቐቢሉ ፕሪኩክድ ሪዛልት ይብሎ ኣሎ ኦልሬዲ ዝተወደ ምርጫ የሚጫወተው ሌጂቲመሲ ያገኛለው ምርጫ አዘጋጅቻለሁ በሚል አጭበርብሮ እንዳሸናፊ ሆኖ መውጣት ይፈልጋል። ይሄ ራሱ ደግሞ በስተጀርባ የእሱ ሌጂቲመሲ አፍርድም የሚያበላና በዓለም ሕዝብም ውስጥ እየታወቀ ይመጣል ከጦርነቶቹ ከችግሮቹ ውጭ። ስለዚህ እንግዲህ እናያለን። አሁን እንዳልከው የአማራ ክልል ኮረጆ ወሎ ተጠቃሎ አዲስ አበባ ገብቶ እየተቆጠረ ከሆነ እሱ ራሱ ነው ያደረገው ከወዳጆቹ ጋር። ብሓፈሻ ከም ትሪእዎ ዘለኹም ድብልዎ ዘለዉ እዚ ተወዲኡ ዘሎ ምርጫ ሳክት ንኸተምስል እዩ ስለዚ ኦልሬዲ እቲ ምርጫ ውፅኢት ናቶም ወሲዶም ዘለዉ እዮም ንፅምብል ዝግበር ዘሎ እዩ ናይ ዓቢ ታክቲክ ግን is desperately seeking legal legitimacy ዝኾነ ሕጋዊ ተቐባልነት ንክህልዎ ከም ሃገር ምርጫ ከም ዘካየደ ንኽረክብ እሞ ናይ 5 ዓመት ወረቐት ወሲዱ ደን ኣብዘን 5 ዓመት ከምዘን ዝሓለፋ ገይሩ ዝርግርግ እናበለ ክቕፅል እዩ ከምኡውን ልዕሊ ኩሉ ድማ እተን IMF ይኹን ወርልድ ባንክ እውን ነቲ ድጎማታት ክገብርዎ እንተለዉ ሽማዊ እውን ይኹን ምርጫ ከም ዝገበረ ከፍልጥ ክኽእል ኣለዎም ነታ ቦክስ ቲክ ክገብርሉ ክኽእሉ ኣለዎም Western skepticism mentioned the Economist and other ዳርጋ መብዛሕትኦም ዓበይቲ ናይ ምዕራባውያን ሚድያታት ግን ምርጫ ሽማዊ ምዃኑን ዝኾነ ይኹን ትክክለኛ ምርጫ ይካየድ ከም ዘየለ ደጊሞም ደጋጊሞም ኣነፂሮም እዮም ዘለዉ ስለዚ ፍሉይ ምርጫ ኣካይዱ ክበሃል ዝከኣል ኣይኮነን ይብላ ኣሎ ድሮ ሰብ ክኸደሎም ዘይክእል ኖጎ ዞን ዝበሃሉ ጥራይ ከም ዘለዉ ኣብ ትግራይ ኣብነት ምርጫ ኣብ ትግራይ ክካየድ ኣይከኣለን ኣብ ክልል ኣምሓራን ኦሮምያን ድማ ኣብ ብዙሕ ቦታታት መንግስቲ እውን ክበፅሕ ኣይክእልኒ ምርጫ ድማ ክካየድ ኣይክእልኒ ዘሎ ፓርሻል ቮቲንግ ከምኡውን ሳም ኦፍ ኣብ ክልል ዓፋር ይኹን ሶማል ከምኡውን ኣብቲ ደቡብ ዝበሃል እውን ምርጫ ክካየደሉ ዘይክእል ቦታታት ከም ዘሎ እዩ ዝነግር ስለዚ መብዛሕትኡ ግዜ ናይ ዓቢ ናይ ሓፂር ናይ ኣቋራጭ እምበር ናይ ነዊሕ መፍትሒ ዘናዲ ሰብ ኣይኮነን እዩ ዝብሎ as a short term tactician who plays political poker. He lacks a long-term vision or strategy for the country's survival. Abiy Ahmed በቋራጭ ኣብ ዕድመ ስልጣኑ ንምንዋሕ ዝጥቀም እምበር ዘላቒ መፍትሒ ክገብር ስትራቴጂ ዝሓስብን ራእይ ዘለዎ መራሒ ኣይኮነን ይብላ ኣሎ እቶም ኣብ ጥቁ ዘለዉ ስብሓት ደማሙ ዝበሃል ቶም ካድረታት ምስ ዘለዉ በሊዖም ሰትዮም ዘፍጢጦም ዘለዉ ሳቶም ድማ ምስ ኮይኖም ተሓዊሶም ዝበልዑ ዘለዉ እዮም ዝገብሮ ዘሎ ግን ፖለቲካዊ ነፍሰ ቅትለት እዩ this election is seen as suicide path instead of solving the crisis it will likely strip the regime of its remaining mask ስለዚ እዚ ዝገብሮ ዘሎ ሕጂ ኣክንደ ነቲ ፀገም ዘላቒ መፍትሒ ዝደሊ ዓብይ ስወግ ከይድ ስለ ዝፍትን ዘሎ እቲ ማስክ ክቕደድ እዩ ጉዱን ጎዳጉዱን ድማ ክወፅዩ ይብላ ኣሎ well we'll see ንቐፅል እስከ ናብ ኤርትራ Global empires, multi-billion-dollar Gulf coalitions, and Western superpowers have looked at the Red Sea and seen a prize to be bought, conquered, or controlled. They have poured trillions of dollars into naval fleets, state-of-the-art drone bases, and complex proxy conflicts across these waters. And yet, in 2026, every single one of those external strategies has hit a definitive brick wall. Why? Because you can buy corrupt politicians, and you can print infinite fiat currency. But you cannot rewrite raw geography, stretching over 1,100 kilometers. ብሓፈሻ እንታይ እዮም ዝብሉ ዘለዉ ቀርኒ ኣፍሪቃ ንነዊሕ እዋን ብሰብ ገንዘብ ብሰብ ሃብቲ ኣለና በሓልቲ ዘይተኣደነ ገንዘብ እናፍሰሱ ኩሉ ነገር ከም ድሌቶም ክገብርዎ ይፍትኑ ነይሮም ገንዘብን ወረቐትን ግን ክገብረልካ ዝኽእል ድሩት እዩ ኣብ ገለ ነጥቢ ሓገዝ ናቱ ጠጠው ክብል ይኽእል እዩ ብፍላይ ኣብ 2026 ነገራት ኣብ ዝቀያየሩሉ ዘለዉ እቲ ኩነታት እቶም ሓያላት ንነዊሕ ዓመታት ፕላን ዝገበርዎን ዝኸድዎ ዝነበሩ መንገድን ምስ መንደቕ ተጋጭዩ ሽዋሕዋሕ ኢሉ ኣሎ ኤርትራ ድማ ቦሎኽ ኢላ ሓያል ኮይና ወፅያ ኣላ ናብ ብልፅግና ዝኣመኑ ናብ ካልኦት ኣሚኖም ብዙሕ ገንዘብ ከም ባህሊ መራት ደፍስስዎ ዝነበሩ ድማ መንደቕ ተጋጭዮም ምስ መንደቕ ተራፂሞም ተሪፎም ኣለዉ ኤርትራ ድማ ኣብዚ ጉዳይ እዚ ቦሎኽ ኢላ ትወፅእ ዘላ ሃገር እያ ኣብ መወዳእታ ሓያል ኣባይታ ዝነበረ እምበር ኣብ ወረቐት ሓያል ዝነበረ ብሽም ሓያል ብዘረባ ሓያል ዝነበረ ሓያል ኮይና ይቅፅልኒ እዩ ኣብ መወዳእታ ኤርትራ ኣብዚ ጉዳይ እዚ ዝበለፀ መድረክ እናሓዘት ትኸይድ ኣላ እዮም ዝብሉ ዘለዉ ሓደ ሶማላዊ ስኮለር
ኬንያዊ ስኮላር ሶማላውን በቆት ዘሎ ጽቡቕቲ ኣርቲክል ብዛዕባ ቀርኒ ኣፍሪካ ጽሒፍ ኣሎ እንታይ ትብል እያ ድማ ናይ ቀይሕ ባሕሪ ቼስ ወይ ከዓ ናይ ቀይሕ ባሕሪ ዳማ ኢልዋ ኣሎ the Egypt Eritrea axis rewriting the Horn of Africa ኢልዋ ኣሎ ፕሮፌሰር ዓብዱልወሃብ ሼክ ዓብድሰማድ ዝበሃል ኣብ ኤርትራ ኸይዱ ምስ ፕሬዚደንት ኢሳያስ ብኣካል ተራኺቡ ዝነበረ ኣብቲ ናይ ኣብ ኤርትራ ብሚኒስትሪ ፍትሒ ናይ ኤርትራ ዝተገበረ ዋዕላ ናይ ስኮላርስ ናይ ኣፍሪካ ዝተገበረ እውን ተሳቲፉ ዝነበረ ንሱ እዩ ነዛ ኣርቲክል ጽሒፍዋ ፈታዊ ኤርትራን መኽበሪ ኤርትራን እዩ ሓያለ ሶማላውያን ስኮላርስ ኣብ ኬንያ ዘሎ ኬንያውያን ሶማላውያን ማለት እዩ ኣብ ልዕሊ ኤርትራ ዘለዎም ኣኽብሮት ፍልይ ዝበለ እዩ ተደጋጋሚ ዝገልጽዎ ነገር እንተለዎም እዚኦም ምሁራት እዮም ነቲ ኩነታት ናይ ቀርኒ ኣፍሪካ ድማ በቲ ትክክለኛ ስእልናቱ ዝሕዝዎ እዮም እንታይ ስከይሉ ጽሒፍሉ ኣብዚ ተሪኹም ብፍላይ ኣብ መንጎ ኤርትራን ግብፅን ተገይሩ ዘሎ ናይ ብሓቂ ጌም ቼንጀር ምዃኑ እዩ ዝገልጽ እስከ ገለ ካብቲ ኣርቲክልናቱ ንውሕ ዝበለ ስለ ዝኾነ ጽማቕ ኢና ነምፃልኩም ዝበለፀ ጽማቕ ክንበኩም ኢና ንፍትን one of this so ተይብላ ኣሎ a new regional alliance is forming ሓደ ኣገዳሲ ሽርክነት ኣብቲ ዞባ ይቆም ኣሎ ድማ ግብፂ ኤርትራ ሶማልያ ናይ ሱዳን ሚሊታሪ ወይ ከዓ ብቡርሃን ዝምራሕ ሰራዊት ናይ ሱዳን ማለት እዩ this isn't just anti-Ethiopia club it is a strategic realignment where every player is gaining specific benefits እዚ ሽርክነት እዚ ኣርባዕትዮም ተበልናዮም ኣርባዕትዮም ኣንጻር ኢትዮጵያ ኣይኮኑ ሽርክነት ዝገብሩ ዘሎ እንታይ ዳ ነፍሲ ወከፎም ካብቲ ሽርክነት ረብሓ ኣለዎ እቲ ረብሓናቱ ድማ ናይቲ መሻርክቱ ክሳራ ኣይኮነን ይብላ ኣሎ እንታይ ማለት እዩ መጀመርያ ኤርትራያ ኤርትራ እንታይ ትረብሕ ካብ ዝምድና ዝግበር ዘሎ ምስ ሱዳን ምስ ግብፂ ምስ ሶማልያ ዝግበር ዘሎ ወይ ዝግበር ዝኽየድ ዘሎ ኩነታት እንታይ ትረብሕ from outcast to partner ኤርትራ ዝተነፀለትን መሓዛ ናይ ዝኾነ ዘይኮነትን ኮይና ንኽትረአ ነዊሕ ዝተሰርሓሉ ነዚ ኣበርዒና ኤርትራ ስትራቴጂክ ፓርትነር ናይ ዝተፈላለዩ ሃገራት ኮይና ኣላ ስለዚ ኤርትራ ስትራቴጂካውያን መሓዙት ክገብርዎ ዝደልዩ ሃገራት ናበዝሑ ይኸዱ ኣለዉ እዚ ድማ ነቲ ኣብ ልዕሊ ኤርትራ ተዋዲዱ ዝነበረ እገዳ ካብቲ ናይ ገንዘብ ናይ ስዊፍት እገዳ ዝገደደ ምስ ኤርትራ ክስራሕ ኣይከኣልኒ እዚ ፓራያ ስቴት እዩ ማንም ፍንጣጣ ዘለዎ መንግስቲ ስለ ዝኾነ ምስ ከይትሰርሑ ተባሂሉ ዝነበረ ፈሪሱ ኤርትራ ኣገዳሲት ፓርትነር መሻርክቲ ክትከውን ኮይና ኣላ ስለዚ ካብቲ ዓለም ለኻዊ ተነፅሎ ወፂያ ኣገዳሲት ፓርትነር ናኾነት ትመፅእ ኣላ ነታ ቦታ ናታ ድማ ንብልፅግና ተረክቦ ኣላ ከምኡ ድማ ኢኮኖሚክ ስፓርክ ኤርትራ ቁጠባዊ ግስጋሴ a new 2026 business forum with Egypt focuses on mining ports and fisheries ኤርትራ ምስ ግብፂ ኣገዳሲ ቁጠባዊ ፎሩም ትገብር ኣላ እዚ ድማ ኣብ ተደጋጋሚ ልኡኽ ዓብ ልኡኽ ናይ ኤርትራ ናይ ቁጠባ ብሚኒስትሪ ኣማኻሪ ቁጠባዊ ጉዳያት ናይ ህግደፍ ኣቶ ሓጎስ ግብሪ ሂወት ዝመርሖ ከምኡውን ሓላፍ ናይ ኢንዱስትሪ ናይ ኤርትራ ዝርከብዎ ኣብ ግብፂ ከይዱ ብዙሕ ዲላት ከም ዝገበረን ከምኡ ድማ ዓብይ ልኡኽ ናይ ግብፂ ኣብ ኤርትራ ተደጋጋሚ እናመፀ ተደጋጋሚ ዝዛረብዎ ዘሎ ናይ ቢዝነስ ርክባት ይግበር ኣሎ ዝያዳ ድማ ዓሰብ ድማ the port of Assab is being revitalized ወደብ ዓሰብ ድማ ኣብ ብዙሕ ዝርርብ ኣትዩ ከም ዘሎን ካብቲ ዝነበሮ ተነፅሎ ወፅዩ ኣክቲቭ ዝኾነ ሂወት ዘለዎ እናኾነ ይመፃ ኣሎ ሜጀር ሬድ ሲ ትሬድ ኣሰት ኣገዳሲ ናይ ቀይ ባሕሪ ናይ ንግዲ ወደብ ምዃኑ ድማ ይመፃ ኣሎ giving Eritrea massive strategic leverage ስለዚ እዚ ድማ ንኤርትራ ካብ ሕልብ ዝበለ ስትራቴጂካዊ ኣገዳስነት ይሂብ ኣሎ እዚ ሰለስተ ኣገዳሲ ረብሓታት ካብዚ ሕጅሽ ዝኸውን ዘሎ ሽርክነት ኤርትራ ትረኽቦ ዘላ እዩ ዝብል ዘሎ ብሪልየንት ግብፂ ከንታይ ደልዮም እዮም ኣብዚ ዝመፁ ዘለዉ ናይ ግብፂ ስትራቴጂ ኸ ኣብ ምንታይ ዝብርኮስ እዩ እንድሕር ኢልና ድማ ስትራቴጂክ ዴፕስ ይብሉ ኣሎ መጀመርያ ግብፂ ኩሉ ግዜ ስትራቴጂካዊ ፀላኢናቶም ኢትዮጵያ እዩ ስለዚ ምስ ኢትዮጵያ ንኢትዮጵያ ካውንተር ክትገብር ትኮይንካ ብመሰረቱ እንታይ ክትገብር ክትክእል ኣለካ ዘድልየካ ረብሓታት ከተዳሉ ክትክእል ኣለካ እንተዘየለ ኣብ በይንኻት ክትገብሮ ትኽእል ነገር የለን ሽርክነታትካ ክትሕይል ክትክእል ኣለካ ካልእ the Nile factor by partnering with Ethiopia just ኣብቲ ቅድሚ ዝነበረት ነጥቢ ቀልጢፈ ኸይዳትኒ so እንታይ ዝብሉ ዘሎ እዚ Cairo is building a presence along the entire Red Sea በይኑ ኣብቲ ቀይ ባሕሪ ስለ ዘለዎ ጥራይ ዘይኮነስ ምስተን ኣባላት ናይ ቀይ ባሕሪ ዕምቆ ዘለዎ ሽርክነት ይገብር ኣሎ ኤርትራ ጅቡቲ ሶማልያ ሰለስተ እየን ማለት ሱዳን ኣርባዕተ እዮም ክትብል ትኽእል ኢኻ ቀፂሉ ንኢትዮጵያ ብጌርዲ ጥራይ ኮንካን ክትዛረባ ዘለካ ጠቕላላ ኣብ ጎረሮኣ ክትመፅእ ክትክእል ኣለካ ኢትዮጵያ ሕድገታት ክትገብረልካ ትኮይንካ ብማዕዶ ኮይንካ ውሕ ስለ ዝበልካ ዝመፅእ ነገር የለን ንሱዳን ጥራይ ሒዝካ ተምፅኦ ነገር እውን የለን ስለዚ ፅቡቅ ጌርካ ኣብ ክሳዱ ክትቀርቦ ክትክእል ኣለካ ሕድገታት ክገብር ተኮይኑ እቲ ብልፅግና ትሬድ ኮሪዶርስ ከምኡ ድማ ግብፂ ኣገዳሲ ናይ ንግዲ ኮሪዶርስ ትገብር ኣላ ብፍላይ ዳይሬክት ናይ
ናይ መስመር ናይ ባሕሪ ማለት እዩ ምስ ኤርትራ ዝግበር ዘሎ ከምኡውን ምስ ሶማልያ ክትገብሮ ትኽእል ማለት እዩ ሱዳን ከንታይ ትረክብ ኣላ ኣብዚ እንተልካ ሚሊተሪ ሰርቫይቫል ሳላ እዚ ዝግበር ዘሎ ፅምዶ ንሱዳን ኦልሬዲ ኢጅፕት ሃዝ ፕሮቫይድድ the Sudanese armed forces with logistics and intelligence ስለያውን ሎጂስቲካውን ድጋፍ ትገብረሉ ስለ ዘላ ነቲ ሰራዊት ናይ ሱዳን ድሮ 75 ክፋል ናይቲ ብዳዕሚ ሰሪዕ ተታሒዙ ዝነበረ ከድሕኖ ክኢሉ ኣሎ ሰራዊት ሱዳን ስለዚ ኣብዚ እዋን እዚ ድማ ቀፃሊ ዓወታት እዩ ዝጎናፀፍ ዘሎ እዩ ዝበሃል ዘሎ ኣብ ብዙሕ ወገናት ማለት እዩ ሶማሊያ ከንታይ ትረክብ ኣላ ኣብዚ protecting sovereignty መጀመርያ countering Ethiopia after Ethiopia's deal with ነቲ ምስ ሶማሊላንድ ዝገበሮ MOU ንዑ ብምምካት ምስ ግብፂ ኣገዳሲ ሽርክነት ብምግባር ኣከማቃብ ሰላም ኮይኑ ዝኣቱ ኣገዳሲ ወታደራዊ ዓቕሚ ናይ ግብፂ ኣብ ሶማልያ ኣትዩ ስለ ዘሎ ኢትዮጵያ ዕንደራ ናቱ ደረት ኣለዎ ወላ እውን ኣብቲ ኣብ ሶማልያ እንተሎ ዕንደራ ናቱ ግን ደረት ኣለዎ ሕጂ ምክንያቱ ቼክ ሜት ስለ ዘለዎ ሶማልያ ከም ሃገር ሓያል ክትከውን ልኡላዊት ክትከውን ንግብፂ የርባሕ እዩ ስለምንታይ ኣብ ኢድ ኢትዮጵያ እንድሕር ወዲቓ ግን ኢትዮጵያ መመሊሱ ይሕይል ኣሎ መመሊሱ ኢትዮጵያ እንተሓይሉ ድማ ግብፂ ኩሉ ግዜ ሬላቲቭሊ ናቱ ፓወር እናተዳኸመ እዩ ዝኸይድ ብተዘማዲ so ካልእ flexibility Mogadishu is using Egyptian military support to build its own institutions and balance regional powers ስለዚ ሶማልያ ድማ ኣብቲ ኢትዮጵያ ጥራይ ኮይንካ ኩሉ ግዜ እናዳኸመካ ክነብር ዝደሊ ዘይኮነ ክልተ ዝፈኻኸሩ ሓይልታት ብምምፃእ ካብ ክልቲኦም ድማ ዘደሊ ሓገዝ ተረኺብካ ሓያል ወታደራዊ ኣቃውማ ናትካ ክትገብር ትኽእል ኢኻ ምስ ግዜ ድማ ንክልቲኦም ኣውፂኻ እውን ነብስኻ ክትክል ትኽእል ኢኻ ግብፂ ብሓፈሻ ኣብ ኢትዮጵያ ዘለዎ ረብሓን ኢትዮጵያ ኣብ ሶማልያ ዘለዎ ረብሓን ተፈላለዩ ኢትዮጵያ ኣብ ቀርኒ ኣፍሪካ ዶሚኒያንት ፎርስ ክኸውን እዩ ዝደሊ ግብፂ እንተመፅኡ ኣብቲ ቦታ ንኢትዮጵያ ኣብ ኢትዮጵያ ጥራይ ላንድ ሎክድ ኮይኑ ንክቕፅል ኣብቲ ሃገሩ ጥራይ ተሓፂሩ ተርፍ እምበር ኣብ ቀርኒ ኣፍሪካ ፅልዋ ክህልዎ ይደልዩን እዮም ዘለዉ ስለዚ ናብ ኤርትራ ናብ ሶማልያ ክመፁ ከለዉ ነቲ ዝነበሮ ፅልዋታት ተኣኪቡ ኣብቲ ዓዲ ጥራይ ከም ዝኸውን ኣብቲ ዓዲ እውን ብዝተፈላለየ ውሽጣዊ ነውፂ ክፈርስ ከም ዝኽእል ምግባር እዩ ኢትዮጵያ ከ እንታይ ክረክብ ካብዚ ጉዳይ እዚ እንድሕር ኢልካ ናይ ኢትዮጵያ ተደሚሩ ብርግፅ እንታይ ብልሎ አይዞሌሽን ሪስክ ኢትዮጵያ ኣብቲ ከባቢ ዋላ እኳ ገለ ክፋል ምስ ሶማልያ ይዘራረብ እንተሎ ዝያዳ ኣብቲ ቀርኒ ኣፍሪካ እናተነፀለ ዝመፅእ ዘሎ ሃገር እዩ ክንብል ንኽእል ኢና ስርዓት ብግምጣሉ መዓት ኣብ ውሽጡ ኣንፃሩ ዝኸዱ ስለ ዘለዉ ካብ ዝተፈላለዩ ሃገራት ፀላእቲ ስለ ዘለዎ ደጋፍ ክረኽቡ ይኽእሉ እዮም ከምኡ እቲ ናይ ሶማሊላንድ ድብል ደሎውን ዲስኣግሪመንት ኣክት ዳስ ካታሊስት ኣብዪ ኣሕመድ ነቲ ሶማሊላንድ ኣፍልጦ ክብቲ ኮይኑ እውን እዚ ዘሎ ሕጂ ዘሎ ፀገም መሊሱ ክብል ስለ ዝኽእል ዳብል ቼክ ደጊሙ ንክሓስብ ይገብሮ ኣሎ ስለዚ the Horn of Africa is moving away from Ethiopia dominance towards a counterbalancing structure ስለዚ ኣብ መወዳእታ እዚ ዝግበር ዘሎ ሽርክነት እቲ ኢትዮጵያ ምስ ኣሜሪካ አንከር ስቴት ኮይኑ ዝነበሮ ዓብላልነት እናተዳኸመ ዝኸደሉ ዘሎ ነፍሲ ወከፍ ሃገር ድማ ቦታኣ ናታ ኩነታትን እተውሕሰሉ ዘላ መድረኽ እዩ ዝፈጥር ዘሎ እዚ ድማ ኣገዳሲ መድረኽ እዩ እናበለ እዩ ዝዛዝም ብሪሊየንት ዝኾነ ስቴትመንት ኣርቲክል ኢና ንርኢ ዘለና ከምዚኣቶም ዝመስሉ ኣርቲክልስ ናብዚ ከነምፃልኩም ከለና ድማ ሓበን ይስማዓና ስለምንታይ ኩሉ ሰብ ክርዮምን ከንብቦምን ዝኽእል ስለ ዘይኮነ ብዛዕባ ኤርትራ ዝግበር ፅቡቕ ነገር እውን ናባኻትኩም ኣምፂና ነቲ ኩነታት ከነስማዓኩም ድሌትና ስለ ዝኾነ ምክንያቱ እቲ ደቡባዊ ክፋል ሃገር ኩሉ ግዜ ንዓና ሓደጋ ክኸውን ስለ ዝኽእል ሁለት ህግ አወጡ። አንዱ ህግ ላንድ ሎክድ የሆኑ ሀገሮች ምን ማድረግ ይችላሉ? የባህር በር ማግኘት ይችላሉ፣ ህጋዊ መሰረት አለ ብሎ በዓለም ህግ የወጣው ሲፈጠሩ ያለ ውሃ የተፈጠሩ ሀገሮች ውሃ እንዲያገኙ ነው፣ የውሃ አክሰስ እንዲያገኙ ነው፣ የባህር በር እንዲኖራቸው ነው። ይሄ ህግም ይደግፈናል። የኢትዮጵያ ኬዝ ግን ስፔሻል ኬዝ ነው። እኛ ከውሃ ጋር ነው የተፈጠርነው። እኛ ከውሃ ጋር ነበርን፣ ውሃው የኛ ነበረ፣ ወደቡ የኛ ነበረ። ስፔሻል ኬዝ ስለሆነ ደብል መብት አለን ለመጠየቅ። ኢትዮጵያ ስፔሻል ኬዝ አላት፣ የተለየ ኬዝ አላት። መቻውቻው ነው ያለቀው ጉዳዩ። ህጋዊ ማዕቀፍን ተንተርሶ ያለቀ ጉዳይ አይደለም። ቦጋ ቢላ ኣብዚኣ ዘለኩም ሓደ ፈካሪ ድማ ሓደ መዓልቲ ፋኖ ሒዞም መኽማ ንርኢ ንኸውን Ethiopia special case ya na after bahar zbal there is no special case in law if you have a special case go seek حقاو council دله ابيت فرد ما يرخبنا يخاطبلو كم ذا عينت فقران زغبر كاب نورمال تاخطبلو see you in court ابيت فرد يرخبنا يخازبلو معناته special case يزلكا ليكال حقاو سند لك ابيت فرد يرخبنا يخاطبلو حساوي فكار سلو زخون نمبر زخون ነገር يبلو نحنا اب بحرينا تفطيرنا يبلالو بوغا بيلكا ኣብ ባሕሪ ተፈጠርካ ወላ ኣብ ውቅያኖስ ኣይተፈጠርካ ንስኻታ ጎጆ ናይ ዓድኻ ወይ እውን ኣብታ ገጠር ናይ ዓድኻ ኢኻ ተፈጢርካ ምስ ባሕሪ ዘራኽብ ነገር የብልካ ኣብ ኩሉ ባህላዊ መግብናትካ ድማ ዓሳ የለን ኣብ ባሕሪ ተተፈጠር ነርካ ኣመጋግባኻ ምነገረካ ነይሩ
ዩናት ናይ ባሕሪ ስተይት ኣይኮንካ ንስኻ ናይ ምድሪ ኢኻ እታ ምድርኻ ጥራይ ኣጽኒዕካ ሓዝ ኣምላኽ ሽሻይኩም ኣብታ መሬትኩም ገይሩልኩም ኣሎ ናይ ባሕሪ ህዝቢ ግን ኣይኮንኩምን ተርዲኹም ኣለኹም ስለዚ ልዕሊ ዓቕምኻ ምፍካር ኩሉ ግዜ ሓደጋ እዩ ዝኾነካ እዚ ኣብ ቅድሚት ዘርእየኩም ዝነበርኩ ነዚ ዓይነት ፈኸራ መልሲ ስለ ዝኾነ 2026 ድማ ነቲ መድረክ ቀይራ ዓለም ናብ ኤርትራ ገፃ ኣብ ትጥምተሉ ዘላ ኤርትራ ነቲ ዘለዋ ብልጫታት ተጠቒማ ዝበለፀ ረብሓ ክትጓናፀፈሉ ትኽእል መድረክ ኢና ንርኢ ዘለና ስለዚ ባብኤል መንደብ ዝብል ዘረባ ንቀርንና ንኣፍሪካ ምሉእ ንዓለም ምሉእ ኣብ ዘዛርበሉ ዘሎ ግዜ ኤርትራ ብዙሕ ነገር ክትገብር ትኽእል እያ ኣብዚ ጉዳይ እዚ ስለዚ ኤርትራ ነዚ ዘለዋ ብልጫታት ክንምንታይ ንረብሓ ክትቅይሮም ትኽእል that's going to be something ምስ ግዜ ኩሉ ሰብ ክዕዘቦ ዘለዎን ውፅኢት ናቱ ድማ እቲ መንእሰይ ኤርትራ ከስተማቕሮ ንፅበዮ ንምነዮን እዩ ምክንያቱ እቶም ፀላእትና እንታይ ከም ዝምነይሉና እንታይ ከም ዝምነይሉናን እንታይ ከም ዝሓስቡልናን ጎህ ምሸትን ንሪኦን ንሰምዖን ስለ ዘለና እዚ እውን ኣገዳሲ መድረክ ኮይኑ ኣገዳሲ ዘረባን ኣገዳሲ መረዳእታን ጌርና ክንወስዶ ንኽእል ኢና again እዚ ኩነታት እዚ እውን ፅቡቅ ጌርና ክንከታተልና ድረወሲስ ሓንቲ ኣገዳሲት ዘረባ ነይራ ኣብዚ ናብ ምሳኻትኩም ሸር ገብራ ደልየን ነበርኩም እዚያስ ከስምዕዋ ካብ ደ ኢኮኖሚስት ዝመፀት ዝበልዋ እዮም ጋማ ያው ቅድም የተለያዩ ዓለም አቀፍ ሪፖርቶችን ጠቅሼላለሁ በሁሉም ኢንዲኬተር የአብይ አህመድ ዛሬ ኢትዮጵያ ኢቭን ከኢህአዴግ ጊዜ በባሰ በከፋ ሁኔታ በሁሉም ተርታ ከዓለም ብቻ ሳይሆን ከአፍሪካም የመጨረሻዎቹ ቦተም 5-10 ሀገሮች ተደርጋ ነው ግን እነሱ በተገላቢጦሽ ነው ለኢትዮጵያ ህዝብ ለማጭበርበር ዓለም አቀፍ ኮሚኒቲው ግን ያናቃል አን ኢንዲኬተር ኢኮኖሚስት የሚባለው በዓለም አቀፍ ደረጃ ትልቅ ኢንፍሉዌንሻል የሆነው እንደምታውቀው ኢትዮጵያ ጽቡቅ ከም ዘላ ንሕና ክንብለኩም ኣይጸበዩና ዓለም ባዕሊ ዝብለኩም ዘሎ ኢትዮጵያ ኣከቢድ ዝኾነ ዓዘቕቲያ ትያዘላ ቁጠባናታ ብልጽግና ዝሕስበኩም ዘሎ ዘይኮነ ኣብ ክብድ ዝበለ ኢኮኖሚካሊ ፖለቲካሊ ኣብ ብኩሉ ዓይነት መዕቀኒ ኢትዮጵያ ሕማቅ ብሴኪሪቲ ኣብ ኩሉ ደረጃ ሕማቅ ከም ዘላ ኣብ ኩላቶም መጽሔታት ኮንክሉሲቭ ዝኾነ መደምደምታ ይብኹም ኣሎ ካብኦም ስምዑ እናበሉ እዮም ዛረቡ ዘለዉ again those are ካብ ውሽጢ እቲ ነቲ ኩነታት ዝፈልጡ ዝመፅእ ዘሎ ዘረባ ስለ ዝኾነ again ኣብዚ እውን ኣስተውዒልና ክንሪኦ ንክእል ኣለና ኣብ ዝሓለፈ ኢትዮጵያ ብዛዕባ ኣጠቃቅማ ናይ ባሕሪ ሓደ ኣገዳሲ ፎሬን ፖሊሲ ዝመስል ዘረባ ኣውፅኡ ነይሩ እሱ ድማ ምስ ኤርትራ ክንሰርሕ ተኮይንና እዚ ንትን ክግበረልና ኣለዎ ዝብል ዘረባ ዝመስል ኤርትራውያን ድማ ንዓ ፅብቕቲ ዝኾነት መልሲ በዛ ሬድሲ ቤከን ዝበሃል ዌብሳይት ናይ ኤርትራውያን ኣገደስቲ articles ዝጻፈሉ ቦታ ኣሎ if you don't know Red Sea Bacon please ከትኩም follow ግበርዎም ኣብ Facebook ኣብ X ከምኡ ድማ ነቲ ዌብሳይት ናቶም ተኸታተሉ ፍላይቶም እንግሊሽ ተንብቡ ኤክሰለንት ዝኾነ አርቲክልስ እዮም ጽሕፉ ሼር ምግባር ድማ ናይ ኩልና ሓላፍነት እዩ እዚ እዚኣ ብምሕረታ መድሃኒ ዝተጻሕፈት አርቲክል እያ ነይራ ንውሕ ዝበለት ስለ ዝኾነት ፀሚቁና ጥራይ ከነቕርበልኩም ብልጽግና ዘቕረቦ ሓሳባት بسلام كنبر حبراو شركة كجبرتو خيني يلو زغربو بمسرط حصوت كم زنبرة مهنياتو تي حبريتا كابتي نا إثيوبيا فورين أفيرس إنستيتيوت دوز أصل زنبرة نت فورين بوليسيناتهم زتم بس لزخانة ملسك وهابي كبانيرو ملس زهابهم دما إتفريم وورك نساتهم زبونات زلو مجمريا كانوا هيكونن كم دما دبلوماسياوي لو تكمس زغلا هيكونن وي بريك ثرو كمس زغلا هيكونن but a continuation of the revisionist rhetoric ما قتلتا نايتي ጽንጽዋይ ናይ ታሪክ ናቶም ዘቐጽል ከምኡ ድማ ንኤርትራ ኣካል ናይ ኢትዮጵያ ወይ እውን ኣብ ትሕቲ ኢትዮጵያ ሉላውነት ናይ ኤርትራ ብምትፋር ግዛታዊ ሓድነት ናይ ኤርትራ ብምትፋር ከምኡ ንኤርትራ በቲ ኢትዮጵያ ትደልዩ መንገዲ ንኽትከይድ ክገብር ዝኽእል ስለ ዝኾነ ቅቡልነት ክህልዎ ይክእልኒ ይብሉ ኣለዉ ንኣብነት ከም ኣካል ናቱ ዲማንድስ ፎር ረጂም ቼንጅ ኣብ ኤርትራ ስርዓት ንክቕየር እዩ ዝሓትት ኣብ ኤርትራ መንግስቲ ሻዕብያ ክሳብ ዘሎ ትክክለኛ ሽርክነት ክግበር ኣይክእልኒ ዝብል ዘሎ Who are you بزعبة نيرترا مسيرترا شركة تحت تكلغة من قصنا نيرتران سرعة نيرتران كغير على اللي كحت تزلك جبل شنو ما قلتنا زخون يكون حبراوي شركة دما قد ما كنتنا نتكلم العقمها كوني يبلون بس هذا هاجر كسرها نابل كانت هاجر من قص كغير على اللي تبل تقينك كسرها يدخلني خذا يكونس لعلنا نتكخت قال زلا لعلنا خد قال اسكا انت حدث لعل عقم خلوا كاك خلالو مالت مال بلصقنا ني شعبيا تنبركي خلو مينوس دحنه تمليسو كم زي عينت بدع كر خلون نفسه زخاله قطعه كفطر زخلي بزخونه
by conditioning regional normalization on the structural remodeling of Eritrea's internal governance. The first pillar of the proposal is criticized as an open call for regime change, violating the foundational international law principle of non-intervention. ስለዚ እንተው ሓደ ቀንዑ ዝኾነ ሓበራዊ ሽርክነት እንተዝሓቱን እንተዝሓስቡ ነይሮም ኣብ ውሽጣዊ ጉዳይ ናይ ኤርትራ ዘሳትፍን ዘዛረብን ምክንያት ኣብ ማይ ሃለዎምን እዮም ዝብሉ ዘለዉ ግን ቀዳማይ ቅድሚ ኩነት ኣብ ኤርትራ መንግስቲ ክቅየር ትሓትት ኣለኻ መንደቕ ርኢኻ ጥራይ ምስ ተጋጨ እዩ ከምኡውን artificial restructuring closed border artificially restructuring ነቲ ዶባት ናይ ኤርትራ እውን ምቅያራት ብሓፈሻ ፅቡቅ ዝኾነ መልሲ ግን ዘቆጣዓካ ዓይነት ዘረባ እዮም ዝጥቀሙ ነይሮም ክምለስ ስለ ዘለዎ የመሊሶሞ ዘለዎ ግን እቲ ነዚኣቶም ብከምዚ ደረጃ ሳይንቲፊክ አርቲክል ስለ ዝኾነ ብኡ መንገዲ ኢኻ ክትምልሶ ዘለካ ግን ናይ ብሓቂ ዘቆጥዑ ትሳቶም ዝቁተልዎ ዘሎ ኣገባባት ክንሪኦ ከለና at the end of the day ንሕና ንሃገርና ዝምልከት ፅቡቅ ነገር ዘበለ ክንገብር ነቲ ዝግብኦ ድማ ወላ ሕማቅ ምዃኑ እናፈለጥካ ትክክለኛ መልሲ ክትቦ ክትክእል ኣለካ እንትምንታይ ኣብ ጉዳይ ናይ ሃገርና ንዓና ዝምልከተና ነቶም ብጌጋ ብዛዕባ ሃገርና ዝዛረቡ እንትኾኑ ፅቡቅ ዝኾነ መልሲ ትክክለኛ መልሲ ብምሃብ ከነስተኻኽሎም ኣለና እዚኣ እስከስምዕዋ ፅሑፋት ሕታማት ርኢ ኣለኹ ሓንቲ ካብተን ደስ ዝበለትኒ ቪድዮ صحفت مالتي حدا إيرتراوي Eritrean Post ዝብል ዝገበራያ እንታይ ትብል እሳ ድማ if you could start a business in Eritrea what would it be ኣብ ኤርትራ ትካል ንክትከፍት ዕድል እንደዝወሃበካ ብርግፅ እቲ መድረክካ ይመፅእ ስለ ዘሎ ነፍሲ ወከፍ ኤርትራዊ ክሓስበሉ ዘሎ ኮይኑ ትስማዕኒ ዕድል እንተዝወሃበካ እንታይ መኸፈትካ ኢሉ ምርጫታት ኣዳልይሎ ነቶም ሓሲብኩም ዘይነበርኩም ወይ ሓሳብ ዘይነበረኩም እውን ንክትሓስቡ መበገሲ ክኸውን ይኽእል እዩ ቁፅሪ ሓደ ንእሽተይ ድኳን ወይ ሬስቶራንት ይብል ኣሎ ናይ ነፍሲ ወከፍ ሰብ ኣብ ኤርትራ ራእይ ዘለዎ ሕልሚ ዘለዎ ኣብ ኮሜንት ሰክሽን ክንፅበይና ምናልባት እውን መራሕቲ ናይ ኤርትራ ይርይዋ ኮይኖሞ ብሓሳብ ልብኹም ርዮም ባህግኹም ርዮም ቅልጥፍ ኢሎም ነቲ ስጉምቲ ዘይተርፍ እንድዩ ግን ነቲ ስጉምቲ ይገብሩ ይኾኑ ብዓብዩ ድማ እንታይ እዩ እቲ ምርጫታት ናይ ህዝቢ ኤርትራ ካብዚ ወፃኢ ክኸውን ከም ዝኽእል ገሊዩ ምርጫታት ክንፍልጥ እዩ ግን ካብዚኣተን ክንደይ ሰባት እንታይ ክመርፁ ክእሉ ንምፍላጥ ስለዚ ንእሽተይ ድኳን ክኸውን ይኽእል ከምኡ ድማ ሬስቶራንት እንተኮይኑ ኤ ኢልዎ ኣሎ ቢ buy land and become a farmer መሬት ገዚኻ ሓረስታይ ንምዃን ብዙሕ ዲጋታት ዘለዎ ዓዲ ተሰሪሕሉ ዘሎ ዓዲ ተኮይኑ ወዲ ሓረስቶት ድማ እንድሕር ኮንካ ሕርሻ ዝርዳእካ ተኮይኑ ምስ ሰብ ድማ ከይበልዐ ስለ ዘይነብር ኣድቨርታይዝመንት ይገብረላ ኣለኹ ኣነ ብዓብዪ ማለት እዩ ድኳን ገዚኻ ሓረስታይ ምዃን ሓረስታይ ማለት ድማ ክልተ ብዕራይ ጌርካ ምሕራስ ዘይኮነ ዘመናዊ ሕርሻ ድማ መብዛሕትኡ ሰብ ሕርሻ ክሰምዕ ከሎ ግራት ምሕራስ ጥራይ ዝመስሎ ጀርዲን ክኸውን ይኽእል መፍረናይ እንስሳ ክኸውን ይኽእል እንደገና ኣደነ ካልእ ነገራትን ክኸውን ይኽእል it can be many things ናይ ፀባ ክኸውን ይኽእል ናይ ስጋ ክኸውን ይኽእል whatever so many ኣብቲ ዓውደቲ ከምኡ ታክሲ ኤምባስ ካምፓኒ ናይ ታክሲ ድዩ ናይ መጓዓዝያ ኣብ መጓዓዝያ ክትሳተፉ ትደልዩ ተኮንኩም ከማን ከምኡ ክኸውን ይኽእል ወላ ናይዚ ናይ ስፔሻል ትራቨሊንግ ምሻሎ ከምዚ ከምታቱን ክትሓስቡ ትኽእሉ ትኾኑ maybe ከምኡ ድማ ካር ዲለርሽፕ ናይ መኪና ዕዳጋ ከምኡውን ሊዚንግ መክራይ ናይ መኻይን ክኸውን ይኽእል ካልእ ኣይ ቲንክ እቲ ሰብ ምስ መኻይን ብዙሕ ምትእሳር ዘለዎ ይመስለኒ ሳልሰይቲ እውን ጋራጅ ናይ መኪና ኢሉ ኣሎ ዝኾነ ዓውዲ ናይ መኪና ናይ ትራንስፖርት ብዙሕ ስለ ዘለዎ ከምኡውን ዓበይቲ መኻይን እውን ክብል ነይሩ ሓዳፊቱ ብዓብዩ ብዙሓት ሰባት ኣብ ዓውዲ ናይ ዓቢ መኻይን ከምኡውን ናይ ኣውቶቡሳት ከልምታት ክኣትዉ ይኽእሉ ይኾን እዮም ከምኡውን ናይ መኪና ጋራጅ ክገብሩ ዝደልዩ ብዙሕ ናይ ጋራጅ ትምህርቲ ዘለዎም ኣብ ዘገ ኣለዉ ሜቢሳቶም እውን ቀፂሉ ኮንስትራክሽን ካምፓኒ ናይ ህንፃ ካምፓኒ ክኸውን ይኽእል እዚኻ ነፍሱ ዝኻለ ሰፊዕ ዕዳጋ እዩ እዚ ኣብኡ እውን ይብል ኣሎ ከምኡውን ኣብ ሆቴል ኣብ ቱሪዝም ክሳተፉ ዝደልዩ ካልእ ድማ ቴክ ካምፓኒ ኢንተርኔት ፕሮቫይደር ሜቢ ኣነብታ ናይ ኣይኤች ኣብቲ ክፋል ናይ ቴክ ኣብኡ ክሳተፍ እየ ዝደሊ ዕድል እንተረኺበ ክሳብ ሕጂ ሓሳብ የብለይን ግን ቀስ ኢለ ክሓስቦ ስለ ዝኽእል እቲ መደብ ግን ተዋሓደ ኣብ ዓውዲ ናይ ቴክ ነቶም በላሕቲ ኤርትራውያን ሒዝካ ንቴክኖሎጂ ተጠቂምካ ዓድና ንምቕያር ሜቢ ኣብኡ ዝያዳ ዝሳተፍ ኾንቲ ዓድና እቲ መድረክ ምስ ተኸፍተናተይ ምርጫ ድሮ ነጊረኩም ኣሎ ኣብ ካልእ እውን ኣይሳተፍ ማለት ኣይኮነን ግን ከልብናተይ ኣብቲ ኣብ ቴክ ዝሳተፍ ዓውዲ ናይ ቴክ ትምህርቲ ዘለኒ ሰብ ኣይኮንኩን ግን ባህጊ ስለ ዘለኒ ኤርትራውያንካ ቴክ ዝኽእሉ ኣብ ኤርትራ ስለ ዘለዎ ካብቶም ውልዶ መንእሰያትና ንሶም ኮንካ ዝኾነ ክግበር ይኽእል ኸውን ዝብል ሓሳብ ኣለኒ ተስፋ ናተይ እዩ ንስኻትኩም ናትኩም እንታይ ክኸውን ይኽእል ክንሪእን ክንሰምዕን ድማ ኣብ ኮሜንት ሰክሽን ክንፅበይና ነቲ ነዛ ፖል ዝገበራ ቤክስ ድማ ከመስጉነ ይደሊ በዚ ኣጋጣሚ ካብኡ ከይወፃና ሓንቲ ፅብቕቲ ቪድዮ ካብ ዓዲ ዝመፀት ከከርእየኩም I really like this one
سكراي وزيا كم زيادة نيرا اوكي زيادة أديام أبز channelي أفتفل على قطعة أمس إيه هاللخوني بقولك كاين فلتني ناون طبعا ركبوني بلان عود سبيع جن كريا خلوخانا مالت بزحات أرتيست سنديوم زلونا سنتبب زنت بزحات لونا بس she has this فليز بلي أتأمام تهلوانا ميديا مهلا وكذا ترفكا حد زي كتجبرو تدخل حدش نقرات نايم فتان عامتات في الله إذا حجز قبرتها فيديو I really love this أب channel يفلت كون اللغة I'm sure كترغبوت خليكم بتابير تراخيدا كاب دقة مليسا أبعدي مستم أوزلو نقرات connected كوينا صبوا زخنا vibe ناي مفتاركم لما نتوريزم نيرترا مسحبو نمفتار حنت نفعت سلا زخنات she can be an ambassador and I'm very proud of her I know نزا بانديرا حزاب سلا خيد بزع أجمع سانك بانديرا نيرترا زوردا artist انت اللي حنت زيايا أبدأ خيد كا من النت كارسي كلا عجوجو ناخد جبر فلوت انديوجن بعد كم زنا زيا نتزل لك فيم أفلوتو نتزل لك كبري نتزل لك تفلت النت نربحانه هاجر كاخد كمان لخلها تذكر سرحي ما بزحت لنكنا حنت عباينا كلام أكتر زنبرت زودي تبهال بتليان أكتر زنبرت عارف الله بزعبها فلوي مدب كجبر كفتني أي فلتان دي جيد فلتان اللغانة يغرتها يتحزولي جن نساون أبجزيو نتزنا برازنا تتكمان يرترا بزو حلفاز جبرت الله and this is very beautiful I think أبتك إني أتهم على تناس ناس جبر وفديه مثلاً زربان تلوا this is the most beautiful video I have seen كابتك خيدو سبز جبر كالوت أي كدول مالت هيكون أنجر تيزل لك عدلات تقيم كم زعينة vibrancy زلوا ونجر كي نتا فيديو خير سرقلكم إليه كيتكم أب زميل كتابو تاخدكم رأي واقبلي له this was a beautiful video and they have really done an excellent job كيتكم أبتبودها رأيوا بزح سل سرحو نشتي flavor تراكم بكم دليانة بزخونة زبنو زبن تبغى نجر زي ما تقولوا زلوا جزية سل زخونة I just want thank you كبلاي دلي أديام نقول هاتكم ون أمزجنوا بزح بحماق أنصارا نزابان ديراس لزحزت بزح أجمع زكاة ما زنبرت نفعت إيرتراويتيا لقول لما عداتيا مستم أبعد زلوا سبات كبروا زلاون عب كبرنا النقطن I know نزا فيديو زيك قدمي بس عرفوها اللقونيهم سلزي we need to give also نتهم صبوا نجار كم تصخلوا نتصبوا كعم قفز فتنو إحنا هذا معناتهم صبوا قبر دما كانت تبابع لنا عالسي كله سلزي ناتنا صبوا ده يحيل ويستوم صلاة تجبروا حماق حما أنت قوين بزح حتى دهيلو ما يكجبرونيهم نتصبوا أنت حيلنا هرما بزح تصبوا كجات منايو أتمر رجال ما نعتادكم يو نسخاتكم تعبيوه نسخاتكم تنسون السمالتي لو ما رساب زخدي لا يجبروا لي thank you very much زياخ قدفكم كونتي وراراتهم بتبعت مكيتنا نقوم راح أطول حمد خيرنا جمر كالسي إيرا وزعات لعلى خلوه سيرا حدمت جمر قدلي إيرا وحبوه لعلى خلوه سيرا حدمت